ኣዙ ሰላምታ ናብጻሕኩም ዝኸበርኩም ተዓዘብቲ፣ ከመይ ትውዕሉ? ንሎሚ ዓርቢ 4 ታሕሳስ ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤርምያስ ገብረልዑል። ብቐዳምነት ኣርእስታቱ። ኣብ መወሸቢ ማእከላት ኣስመራ ብዝተገብረ ናይ ላቦራቶሪ መርመራ 17 ዜጋታት ብኮሮና ተለኺፎም። ኣብ ገላዕሎ ዝተራእየ ኩብኩብታ ኣንበጣ ብዝተወስደ ዕቱብ ስጉምቲ ኣብ ትሕቲ ቁጽጽር ኣትዩ። ኣብ ምምሕዳር ከባቢ ሓሸንኪት ሃብቲ ገረብ ንምሕላው ዝተኻየደ ጻዕሪ ኣተባባዒ ውጽኢት ተረኺብዎ። ብሪጣንያ 300 ኣባላት ሰራዊት ናብ ማሊ ክትልእኽ ምዃና ተቓሊሑ። ኣዘርባይጃን ምስ ኣርሜንያ ኣብ ዘካየደቶ ግጭት ኣስታት 2800 ወተሃደራታ ከም እተቐትሉ ኣፍሊጣ። ግዳማዊ ምትእትታው ቅልውላው ሊብያ ንምዕራፍ ንዝካየድ ዘሎ ጻዕሪ ከይዓንቅፎ ተሰጊኡ። ሓበሬታ ካብ ሚኒስትሪ ጥዕና። ኣብ ኣስመራ ኣብ ዝርከብ መወሸቢ ማእከላት ትማሊ 3 ታሕሳስ ብዝተገብረ ናይ ላቦራቶሪ መርመራታት 17 ዜጋታት ብኮሮና ቫይረስ ምልካፎም ተረጋጊጹ። እዞም ኣብ ዝሓለፈ ቀረባ ሳምንታት ብቻርተር ነፈርቲ ዝተመልሱ ዜጋታት 12 ካብ ኢትዮጵያ፣ ክልተ ካብ ዓዲ ጥልያን፣ ክልተ ካብ ጀርመን፣ ሓደ ድማ ካብ ሽወደን ኮይኖም ኣብ ኣስመራ ኣብ ዝርከብ መወሸቢ ማእከላት ተዓቒቦም ዝጸንሑ እዮም። በዚ መሰረት ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ትማሊ 594 በጺሑ ኣሎ። 498 ካብዚኦም ብዝተገብረሎም ሕክምናዊ ክንክን ተሓውዮም ዝተፋነዉ ክኾኑ እንከለዉ፣ 96 ድማ ገና ኣብ ሆስፒታላት ተዓቒቦም ይርከቡ። ሚኒስትሪ ጥዕና፣ 3 ታሕሳስ 2020። ኣብ ንኡስ ዞባ ገልዓሎ ምምሕዳራት ከባቢ ባዳ፣ ዓዳይቶ፣ ኢንገለ፣ ገልዓሎ፣ ዒሳ ዒላን ካልእ ከባቢታትን ዝተራእየ ኩብኩብታ ኣንበጣ ምድረ በዳ ብዝተኻየደ ውሁድ ጻዕሪ ከየስፋሕፍሐን ምንፋር ከይጀመረን ኣብ ትሕቲ ቁጽጽር ኣትዩ። ኣብቲ ወፍሪ ሚኒስትሪ ሕርሻ ምስ ምምሕዳር ንኡስ ዞባ፣ ምምሕዳር ከባብን ሓረስቶትን ብምውሃድ ኣድማዒ ንጥፈታት ከም ዘካየዱ ዝሓበረ ሓላፊ ሕርሻ ኣብቲ ንኡስ ዞባ ኣቶ ዮሱፍ ሑሴን፣ እቲ ሓደጋ ከም እተኣልየ ገሊጹ። እቲ ተርእዮ ኣብ ወቕቲ ምህርቲ ብምኽሳቱ ተረፍ መረፍ ከይህሉ ኩሉ ዓቕምታት ብምውፋር መድሃኒት ይንጸገሉ ከም ዘሎ ኣቶ ዮሱፍ ብተወሳኺ ሓቢሩ። ኣብዚ ዓመት እዚ ካብ የመንን ኢትዮጵያን ዝሰገረ ዕስለታት ኣንበጣ ምድረ በዳ ብተደጋጋሚ ኣብ ምምሕዳራት ከባቢ ባዳ፣ ዓዳይቶ፣ ኢንገለ፣ ገልዓሎን ዒሳ ዒላን ከም እተራእየ ዝጠቐሰ ወኪል ኤረና፣ ሞያውያን ሕርሻን ምምሕዳራት ህዝብን ሓይልታት ምክልኻልን ብዝገበርዎ ውሁድን ሓያልን ዕማም ከም ዝጠፍአ ይፍለጥ። እንተኾነ ግን እቲ ባልዕ ኣብ ጎረባብቲ ሃገራት ገና ይረአ ስለ ዘሎ፣ ነበርቲ ብሓፈሻ ሓረስቶት ድማ ብፍላይ ምክትታሎም ከሐይሉ፣ ዝኾነ ተርእዮ ኣንበጣ ምስ ዝዕዘቡ ከኣ ብኣጋ ንዝምልከቶም ኣካላት ክሕብሩ ሚኒስትሪ ሕርሻ የዘኻኽር። ኣብ ንኡስ ዞባ ሃይኮታ ነበርቲ ምምሕዳር ከባቢ ሓሸንኪት ሃብቲ ገረብ ብምዕቃብ ከባቢኦም ንምርግጋእ ካብ ኣግራብ ዝርከብ ረብሓታት ንምውሓስን ዝገብርዎ ዘለዉ ጻዕሪ ኣተባባዒ ውጽኢት ይርከቦ ከም ዘሎ ተገሊጹ። ነበርትን ኣባላትን ምግራብ ስልጣን ኣግራብን እንስሳ ዘገዳምን ኣብ ዝሃብዎ ሓበሬታ፣ ኣግራብ ማሕበረ ቁጠባውን ኣከባብያውን ኣገዳስነት ከም ዘለዎ ምጥቃስ፣ ሃብቲ ገረብ ከባቢኦም ብግቡእ ሳላ ዝተዓቀበ ጥሪት ርሑቕ ከይከዳ ክምገባ ከጽልላን ፍግረ መሬት ክግታእ፣ ህዝቢ ድማ ብኣገባብ ንዘቤታዊ ሃልኪ ዝኸውን ዝነቐጸ ኣዕጻው ክጥቀም ክኢሉ ከም ዘሎ ኣረዲኦም። ሃብቲ ገረብ ምስ ህይወትና ጥቡቕ ምትእስሳር እዩ ዘለዎ ዝበሉ ነበርቲ፣ ሓለውቲ ብምቁጽጻርን ነፍሲ ወከፍ ነባሪ ዝከታተሉን ሜላ ብምፍጣርን ኣብ ከባቢኦም ንዝርከብ ሃብቲ ገረብ ዝገብርዎ ምክንኻን ዕቃበን ከም ዝቕጽልዎ ኣረጋጊጾም። ወኪል በዓል ስልጣን ኣግራብን እንስሳ ዘገዳምን ኣብቲ ንኡስ ዞባ ኣቶ ያሲን ዓሊ ብወገኑ፣ ዕቃበ ኣግራብን እንስሳ ዘገዳምን ንዝተወሰኑ ኣካላት መንግስቲ ጥራይ ዝግደፍ ዕማም ከም ዘይኮነ ብምንጻር፣ ነበርቲ ምምሕዳር ከባቢ ሓሸንኪት ዝገብርዎ ዘለዉ ክንክንን ሓለዋን ብኻልኦት ከባቢታት ክስዓብ ተላብዩ። ኣብ ንኡስ ዞባ ናቕፋ ነበርቲ ምምሕዳራት ከባቢ ባቅላን ማሬትን ንተሽከርከርቲ ኣጸጋሚ ኮይኑ ዝጸንሐ መስመር መጓዓዝያ ኣብ ምጽጋንን ማይን ሓመድን ኣብ ምዕቃብን ይነጥፉ ኣለዉ። ንሳቶም ንኤሪና ኣብ ዝሃብዎ ሓበሬታ፣ ዝጽግንዎ ዘለዉ መስመራት ብማእከል ሩባ ወግሬት ስለ ዝሓልፍ፣ ብፍላይ ኣብ ግዜ ክራማት ቀጻሊ ከም ዝበላሾ፣ ብሰንኩ ድማ ክልቲኦም ምምሕዳራት ከባቢ ምስ ከተማ ናቕፋ ዝጸንሖ ርክባት ስለ ዝቋረጽ፣ ማሕበረ ቁጠባዊ ጸገማት ከም ዝኽሰት ኣብሪሆም። ዘሰላስልዎ ዘለዉ ወፍራታት ነቲ ጸገማት ንምቅላል ምዃኑ ዝሓበሩ ወሃብቲ ርእይቶ፣ ኣብ ሓጺር ግዜ ንምዝዛሙ ብውህደት ይሰርሑ ከም ዘለዉ ገሊጾም። ኣመሓዳሪ ከባቢ ማሬት ኣቶ ሓምድ ሁመድ ኣብ ዝሃቦ ሓበሬታ፣ ጎኒ ጎኒ እቲ ናይ ጽገና ጽርግያ ስራሕ ኣብ ምዕቃብ ሓመድን ማይን ምፍዋስ ማይ ኩዖታትን ይነጥፉ ከም ዘለዉ ብምጥቃስ፣ ምምሕዳር ንኡስ ዞባ ናቕፋ ንዝግበረሎም ደገፍ ሞጊሱ። ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባታት ዓዲ ዃላን ናቕፋን ዘኽታማት ስንኩላን ኣረጋውያንን ንዝኣልያ ልዕሊ 130 ስድራ ቤታት ብጥሪት ኣጣይሱ። ኣብ ንኡስ ዞባ ዓዲ ዃላ ብምምሕዳር ዝተለለያ 14 ስድራ ቤታት ነፍሲ ወከፈን ብዋጋ 10,000 ናቕፋ ጤለ በጊዐን ተጣይሰን። እዚ ከምዚ ኢሉ እንከሎ፣ ቤት ጽሕፈት ሕርሻ ኣብቲ ንኡስ ዞባ ን1095 ስድራ ቤታት ኣስታት 22,000 ናይ ገደና ጨቓዊት ብርትዓዊ ዋጋ ዓዲሉ። ብተመሳሳሊ፣ ኣብ ሓሙሽተ ምምሕዳራት ከባቢ ንኡስ ዞባ ናቕፋ ን120 ስድራ ቤታት ንነፍሲ ወከፈን 25 ጨቓዊት ከም እተዓደለ ወኪል ኤረና ሓቢሩ። ቤት ጽሕፈት ሕርሻ ኣብቲ ንኡስ ዞባ ንኤሪና ኣብ ዝሃቦ ሓበሬታ፣ መደብ ዕደላ ጨቓዊት ኣብ ምምሕያሽ መነባብሮ ስድራ ቤታት ጽቡቕ ውጽኢት ይርከቦ ከም ዘሎ ገሊጹ። ኣብ ጀርመን ዝነብሩ ኤርትራውያን ማዕከን ሕድሪ ሰማእታት ንምስሳንን ስድራ ስዉኣት ንምንባይን ገንዘባዊ ኣበርክቶ ገይሮም። ንዝተዳለወ ዜናዊ ጸብጻብ ዮናስ ኣብርሃም ከቕርቦ እዩ። ኣብ ጀርመን ዝነብሩ ኤርትራውያን በብውዳቤታቶምን ብውልቀን ማዕከን ሕድሪ ሰማእታት ንምስሳንን ስድራ ስዉኣት ንምንባይን ከምኡውን ንመኸተ ኮቪድ-19 ኣስታት 37,000 ዩሮ ኣበርኪቶም። ካብ ኤምባሲ ኤርትራ ኣብ በርሊን ብመሰረት ዝበጽሓና ሓበሬታ፣ ማሕበር ምትሕግጋዝ ቱቢንገንን ከባቢያን 2,800 ዩሮ፣ ማሕበረሰብ ኤርትራውያን ኣብ ወረዳ ኤስሊንገን 3,325 ዩሮ፣ ኤርትራውያን ተቐማጦ ዳርምሽታትን ከባቢያን፣ ማሕበረ ኮም ኤርትራውያን ምስ ሃማደ ዳርምሽታት 3,000 ዩሮ፣ ሃማደን ማሕበረሰብን ጊሰን 1,260 ዩሮ፣ ባህሊ ሓንዳይ ከተማ ጊሰን ድማ 630 ዩሮ ንመሰሰኒ ማዕከን ሕድሪ ሰማእታት ወፍዮም። ብተመሳሳሊ፣ ማሕበረ ኮም ከለን 3,165 ዩሮ፣ ሃገራዊ ሽማግለ ከተማ ቩበርታይል 1,500 ዩሮ፣ ጉጅለ ሰማእታት ቤሊፌልድን ከባቢኣን 460 ዩሮ፣ ሃገራዊ ሽማግለ ከተማ ካስል 900 ዩሮ፣ ሃገራዊ ሽማግለ ስቱትጋርድን ከባቢኣን 8,500 ዩሮ፣ ሃገራዊ ሽማግለ ከተማ መንሃይም 2,825 ዩሮ፣ ማሕበር ምትሕግጋዝ ኤርትራውያን ወረዳ ኦፈንባኽ 2,345 ዩሮ፣ ህግደፍ ጨንፈር ከተማ ፍራንክፈርት 1,300 ዩሮ፣ ኤርትራውያን ተቐማጦ ዞባ ኖርድ ቬስትሽታት 220 ዩሮ፣ ወይዘሮ ጸሃይ ወልደ ገብርኤል ገብረ ኢየሱስ ተቐማጢት ከተማ ፍራንክፈርት 100 ዩሮ፣ ኣካያዲት ክለብ ማሕበረ ኮም ኤርትራውያን ኣብ ከተማ ፍራንክፈርት ወይዘሮ ገነት የማነ ድማ 100 ዩሮ ንመሰሰኒ ማዕከን ሕድሪ ሰማእታት ኣታዊ ገይሮም። ብኻልእ ወገን፣ ጉጅለ መትከል ከተማ ኤርፉርትን ከባቢኣን 1,860 ዩሮ፣ ማሕበር ዕቁብ ደቂ ኣንስትዮ ተጋደልቲ ነበር ኣብ ፍራንክፈርትን ከባቢኣን ድማ 2,485 ዩሮ ንመኸተ ኮቪድ-19 ከም ዝወፈዩ እቲ ዝበጽሓና ሓበሬታ ብተወሳኺ ኣፍሊጡ። ዝኸበርኩም ተዓዘብቲ፣ ዝስዕብ ኣህጉራዊ ዜናታት እዩ። ብሪጣንያ 300 ኣባላት ሰራዊት ናብ ማሊ ትልእኽ ከም ዘላ ሚኒስተር ምክልኻል ናይታ ሃገር ትማሊ 3 ታሕሳስ ኣብ ዝሃቦ መግለጺ ሓቢሩ። መስርሕ ምልኣኽ ድሮ ከም እተጀመረን ክሳብ 8 ታሕሳስ ብምሉኡ ናብታ ምዕራብ ኣፍሪቃዊት ሃገር ክኣቱን ትጽቢት ይግበር። እቲ ወተሃደራዊ ተልእኾ ኣካል ናይ ጸጥታ ዞባ ሳሕል ብሓፈሻ፣ ጸጥታ ማሊ ድማ ብፍላይ ንምውሓስ ዝካየድ ዘሎ ኣህጉራዊ ጻዕሪ ምዃኑ ሚኒስትሪ ምክልኻል ብሪጣንያ ገሊጹ ኣሎ። እቲ ሰራዊት ምስቲ ኣቐዲሙ ኣብቲ ዞባ ተዋፊሩ ዘሎ ኣስታት 14,000 ዓቃብ ሰላም ሰራዊት ውድብ ሕቡራት ሃገራት ሓቢሩ ክሰርሕ እዩ። ይኹን እምበር፣ ግዳማዊ ወተሃደራዊ ምትእትታው ነቲ ኣብቲ ዞባ ተፈጢሩ ዘሎ ጸጥታዊ ቅልውላው መሊሱ ዘጋድድ ምዃኑ ተንተንቲ ፖለቲካ ክገልጹ ጸኒሖም ኣለዉ። ጸጥታ ዞባ ምዕራብ ኣፍሪቃ ብሃገራት ናይቲ ዞባ ጥራይ ክወሓስ ከም ዝግባእ ክሕበር ጸኒሑ እዩ። ኣዘርባጃን ምስ ኣርሜንያ ኣብ ዘካየደቶ ንኣስታት ሽዱሽተ ሳምንታት ዝቐጸለ ወተሃደራዊ ግጭት ኣስታት 2,800 ወተሃደራታ ከም እተቐትሉ ብወግዒ ኣፍሊጣ። እታ ሃገር ንፈለማ ግዜኣ ኣብቲ ካብ 27 መስከረም ክሳብ 10 ሕዳር ብጉዳይ ኣከራኻሪ ዞባ ናጎርኖ ካራባኽ ዝተኻየደ ግጭት ናይ ዝገጠማ ሰብኣዊ ክሳራ ትገልጽ ዘላ። ኣርሜንያ ኣብቲ ግጭት ንዝወረዳ ሰብኣዊ ክሳራታት ብዝምልከት ዛጊት ዝሃበቶ ወግዓዊ ሓበሬታ እኳ እንተዘየለ፣ ልዕሊ 2,300 ወተሃደራት ከም ዝኸሰረት ግና ክሕበር ጸኒሑ ኣሎ። ሩስያ ካብ ክልቲአን ሃገራት ልዕሊ 5,000 ሰባት ከም እተቐትሉ ኣቐዲማ ምሕባራ ይዝከር። እቲ ሓድሽ ግጭት ብመንጎኝነት ሩስያ ብዝተበጽሐ ስምምዕ ምቁራጽ ተኹሲ ሃዲኡ ከም ዘሎ ዝሓበሩ ጸብጻባት፣ ንምውሓሱ ዝነጥፉ ኣስታት 2,000 ወተሃደራት ሩስያ ኣብቲ ዶብ ተዋፊሮም ከም ዘለዉ የረድኡ። ኣብ 1990ታት ኣብ መንጎ ሰራዊት ኣዘርባጃንን ኣርሜንያን ብዝተወልዐ ውግእ ካብ ክልቲኦም ወገናት ልዕሊ 30,000 ከም እተቐትሉ ኣይርሳዕን። ኣብ ሊብያ ተዋፊሩ ዘሎ ግዳማዊ ወተሃደራዊ ሓይሊ ኩለመዳያዊ ቅልውላው ናይታ ሃገር ብሰላም ንምዕራፍ ንዝካየድ ዘሎ ዲፕሎማስያዊ ጻዕሪ ከይዓናቕፎ ወኪል ውድብ ሕቡራት ሃገራት ኣብ ሊብያ ስቴፋኒ ዊልያምስ ስግኣታ ገሊጻ። ኣብ ሊብያ ልዕሊ 20,000 ግዳማዊ ወተሃደራዊ ሓይሊ ተዋፊሩ ከም ዘሎ ዝጠቐሰት ዊልያምስ፣ ንልኡላውነት ናይታ ሰሜን ኣፍሪቃዊት ሃገር ዝጥሕስ ከም ዝኾነ ኣረዲኣ። እዚ ከምዚ ኢሉ እንከሎ፣ ኣብ ልዕሊ ሊብያ ናይ ኣጽዋር እገዳ ጸዲቑ እናሃለወ፣ ኣጽዋር ብብዝሒ ናብታ ሃገር ይጓረት ብምህላዉ ዝካየድ ዘሎ ዲፕሎማስያዊ ጻዕርታት ኣብ ሓደጋ ክኣቱ ከም ዝኽእል ኣጠንቂቓ። መንግስቲ ሊብያን ተቓወምቱን ኣስታት 10 ዓመታት ንዘቑጸረ ጸጥታ ቅልውላው ናይታ ሃገር ብሰላም ንምዕራፍ፣ ኣብ ዝሓለፈ ቀረባ ግዜ እወታዊ ምዕባለታት ዝነበሮ ርክባት ከም ዘካየዱ ዝፍለጥ እዩ። ክልቲኦም ወገናት ተኹሲ ናይ ምቁራጽ ስምምዕ ከም ዝኸተሙ ዝጠቐሱ ጸብጻባት፣ ክሳብ መወዳእታ 2021 ነታ ሃገር ዝመርሕ መሰጋገሪ መንግስቲ ንምምስራት ኣብ ጽዑቕ ዘተ ከም ዘለዉ የረድኡ። መንግስቲ ሊብያን ተቓወምቱን ኣብ ወርሒ ታሕሳስ ናይ ዝመጽእ ዓመት ፕሬዝደንታዊ ምርጫ ክካየድ ኣብ ስምምዕ ከም ዝበጽሑ ኣይርሳዕን። ጃፓን ብከላ ኣከባቢ ንምግታእ ካብ መፋርቕ 2030 መሸጣ ብነዳዲ ዝንቀሳቐሳ መካይን ከተቋርጾ ከም እትኽእል ኣሚታ። እቲ ውጥን ኣካል ናይቲ ክሳብ 2050 ከተመዝግቦ መዲባ ዘላ ዜሮ መጠን ትፋእ ካርቦን ምዃኑ ሰብ መዚ ጃፓን ሓቢሮም። እታ ሃገር ነቲ መደብ ንምስማር ብኤሌክትሪክ ዝሰርሓ ማካይን ብብዝሒ ከተፍሪ ምዃና እያ ገሊጻ ዘላ። ኣሜሪካ፣ ካናዳ፣ ጀርመን፣ ኖርዌይን ካልኦት ብቁጠባ ዝበልጸጋን ሃገራት ዓለምና ካብ ዝመጽእ ቀረባ ዓመታት እታው ብነዳዲ ዝሰርሓ መካይን ክኽልክላ ከም ዝኽእላ እየን ዝግለጽ ዘለዋ። ካብ መካይን ዝትፋእ በካሊ ጋዛት ሓደ ካብ ጠንቅታት ክሊማዊ ዋዒ ዓለምና ምዃኑ ክኢላታት ኣከባቢ ይሕብሩ። ኣብ ደቡባዊ ሸነኽ ክፍለ ሃገር ካሊፎርኒያ ብ3 ታሕሳስ ኣብ ሓደ መንበሪ ገዛ ዝተኸስተን ናብ ሰፊሕ ከባቢታት ዝለሓመን ሓደጋ ባርዕ ኣብ ኣከባቢ ከቢድ ዕንወት የውርድ ከም ዘሎ ተገሊጹ። እቲ ሓደጋ ኣብ ልዕሊ 2,900 ሄክታር መሬት ከም ዝለሓመ ዝጠቐሱ ሰብ መዚ ሲቪላዊ ድሕነት ካሊፎርኒያ፣ ንምቁጽጻሩ ሰፊሕ ስርሒት ይካየድ ከም ዘሎ ኣፍሊጦም። ብሰንኪ እቲ ባርዕ ልዕሊ 50,000 ስድራ ቤታት ብዘይ ሓይሊ ኤሌክትሪክ ተሪፈን ከም ዘለዋ ዝገለጸ ምምሕዳር ክፍለ ሃገር ካሊፎርኒያ፣ እቲ ባርዕ ኣብ ዝተኸስተሉ ከባቢታት ናይ ሓደጋ መጠንቀቕታ ኣዊጁ ኣሎ። ኣብ ካሊፎርኒያ ኣብዚ ዓመት እዚ ብዝተኸስተ ሓደጋታት ባርዕ መሮር 31 ሰባት ክሞቱ እንከለዉ፣ ከቢድ ንዋታውን ኣከባብያውን ክሳራታት ከም ዝወረደ ጸብጻባት ይሕብሩ። ኪዳን ሰሜን ኣትላንቲክ ማለት ኔቶ ብጉዳይ ሸመተ S-400 ዝተሰምየ ጸረ ሚሳይል ሩስያ ኣብ ልዕሊ ቱርኪ እገዳ ከጽድቕ ከም ዝኽእል ጸሓፊ ጉዳያት ወጻኢ ኣሜሪካ ማይክ ፖምፒዮ ኣሚቱ። ማይክ ፖምፒዮ ብ2 ታሕሳስ ምስ ሚኒስተራት ጉዳያት ወጻኢ ናይቲ ኪዳን ኣብ ዘካየዶ ናይ ቪድዮ ርክብ፣ ቱርኪ ነቲ ዝተራቐቐ ኣጽዋር ከይትሽምት ንዝቐረበላ መጠንቀቕታ ዕሽሽ ብምባል ኣብ ልዕሊኣ ስጉምቲ ክውሰድ ኣድላይ ምዃኑ ኣረዲኡ። ቱርኪ ነቲ መግለጺ ብዝምልከት ዛጊት ዝሃበቶ ምላሽ እኳ እንተዘየለ፣ ብትሪ ክትቃወሞ ከም እትኽእል ግና ብኣግኡ ተኣሚቱ ኣሎ። ጸረ ሚሳይል S-400 ኣህጉራዊ ጸጥታዊ ስግኣት ከም ዝፈጥር እትገልጽ ኣሜሪካ፣ መንግስቲ ቱርኪ ከይሽምቶ ብተደጋጋሚ ከተጠንቅቕ ጸኒሓ እያ። ይኹን እምበር፣ እቲ ኣጽዋር ዓቕሚ ምክልኻላ ብምዕባይ ልኡላውነታ ንምውሓስ ኣገዳሲ ምዃኑ እትሕብር ቱርኪ፣ ቀዳማይ ገጹ ኣብ 2019 ከም እተረከበቶ ይፍለጥ። ቻይናን ህንድን ኣቐዲመን ነቲ ዘመናዊ ኣጽዋር ዝወነና ሃገራት ምዃነን ጸብጻባት ይጠቕሱ። ጸረ ሚሳይል S-400 ክሳብ 400 ኪሎ ሜተር ንዝረሓቐ ዒላማ ከምክን ከም ዝኽእል ወተሃደራውያን ክኢላታት ይሕብሩ። መንግስቲ ኣፍጋኒስታንን ዕጡቕ ጉጅለ ጣሊባንን ቅልውላው ናይታ ሃገር ንምዕራፍ ዝተጀመረ ዲፕሎማስያዊ ተበግሶ ብዝለዓለ መልክዑ ክቕጽልዎ ተረዳዲኦም። ክልቲኦም ወገናት ብ2 ታሕሳስ በብወገኖም ኣብ ዘውጽዎ መግለጺ፣ ኣጠቓላሊ ምቁራጽ ተኹሲ ዝርከቦ ስምምዓት ንምኽታም ኣብ ቀረባ መጻኢ ቀጥታዊ ርክብ ከካይዱ ምዃኖም ሓቢሮም። ኣሜሪካ፣ ኤውሮጳዊ ሕብረት ከምኡውን ካልኦት ንኣፍጋኒስታን ሰብኣዊ ደገፍ ክገብሩ ዝጸንሑ ወገናት ነቲ ተበግሶ ንቕድሚት ንምድፋእ ከም ዝሰርሑ ገሊጾም ኣለዉ። ኣህጉራውያን ለገስቲ፣ መንግስቲ ኣፍጋኒስታን ቅልውላው ሃገሩ ንምህዳእ ክሰርሕ ቅድመ ኩነት ዘለዎ 12 ቢልዮን ዶላር ደገፍ ክገብራ ኣብ ዝሓለፈ ቀረባ መዓልታት ቃል ምእታወን ይዝከር። ነቲ ቅልውላው ንምዕራፍ ኣቐዲሙ ዝተበጽሐ ስምምዓት ብተደጋጋሚ ክጠሓስ ከም ዝጸንሐ ዝሓበሩ ናይ ቀረባ ተዓዘብቲ፣ ኣብ መንጎ መንግስትን ጣሊባንን ተበጺሑ ዘሎ ምርድዳእ ዘተኣማምን ከም ዘይኮነ ይገልጹ። ኣሜሪካን ጣሊባንን ወተሃደራውን ጸጥታውን ቅልውላው ኣፍጋኒስታን ንምዕራፍ ኣብ ወርሒ ለካቲት 2020 ዝተኸተመ ስምምዕ ተግባራውነቱ ኣጠራጣሪ ኮይኑ ከም ዘሎ ይፍለጥ። እቲ ስምምዕ ጣሊባን ኣብ ልዕሊ ዕላማታት መንግስቲ ኣፍጋኒስታን ዘካይዶ መጥቃዕትታት ከቋርጽ፣ ኣሜሪካ ድማ ሰራዊታ ካብቲ ሃገር ክትስሕብ ዝብል ነጥብታት ይርከቦ። እንተኾነ ግና ጣሊባን ዘካይዶ መጥቃዕትታት ብዝሰፍሐ መልክዑ ይቕጽሎ ከም ዘሎ ናይ ቀረባ ተዓዘብቲ ይጠቕሱ። ንጣሊባን ንምድምሳስ ብዝብል ዕላማ ካብ 2001 ኣብ ኣፍጋኒስታን ዝካየድ ዘሎ ግዳማዊ ወተሃደራዊ ምትእትታው ጠንቂ ናይዚ ዓሚቕ ቅልውላው ምዃኑ ይሕበር። እስራኤል ሚሳኤል ክዋደደላ ዝኽእል ዝተራቐቐት መርከብ ውግእ ናብ ኣሃዱ ሓይሊ ባሕራ ጸንቢራ። እታ መርከብ ኣብ ምጉልባት ዓቕሚ ሓይሊ ባሕሪ እስራኤል ኣገዳሲ ተራ ከም ዝህልዋ ዝገለጹ ሰብ መዚ ምክልኻል ናይታ ሃገር፣ ማያዊ ጸጥታ ኣብ ምውሓስ ከም እትዋፈር ኣፍሊጦም። እስራኤል ነዛ ሓዳስ ደሚርካ ሚሳይል ክዋደደለን ዝኽእል ብውሕዱ 15 መራኽብ ውግእ ኣብ መሳርዕ ምክልኻላ ጸንቢራ ከም ዘላ እዩ ዝግለጽ። እዚ ሓድሽ ወተሃደራዊ ምዕባለ ናብ ኢራን ዝቐንዐ መልእኽቲ ከም ዘለዎ ወተሃደራውያን ተንተንቲ ይእምቱ። እስራኤል ኣብ ቅንጸላ ናይቲ ኣብ ዝሓለፈ ቀረባ መዓልታት ኣብ ከተማ ጣህራን ዝተቐትለ ኢራናዊ ክኢላ ኒውክለሳዊ መደባት ኢድ ከም ዘለዋ እዩ መንግስቲ ኢራን ዝወቅስ። ኢራን ናይቲ ስጉምቲ መልሰ ግብሪ ክትወስድ ከም እትኽእል ዝእምቱ ናይ ቀረባ ተዓዘብቲ፣ ወተሃደራዊ ምትፍናን ክልቲአን ሃገራት ካልእ ኣንፈት ክሕዝ ስግኣቶም ይገልጹ ጸኒሖም ኣለዉ። ኣብ መወዳእታ፣ ሞዛምቢክን ታንዛንያን ኣብ ዶባተን ዝንቀሳቐሱ ሽበራውያን ንምድምሳስ ሓባራዊ ወተሃደራዊ ስርሒት ከካይዳ ጀሚረን። ክልቲአን ጎረባብቲ ሃገራት ኣንጻርቶም ምስ ዳዕሽ ምትሕሓዝ ከም ዘለዎም ዝጥቀሱ ኣብ ዶባተን ዝንቀሳቐሱ ዕጡቓት ዝዋፈር ናይ ሓባር ሰራዊት ከቑማ ዝሓለፈ ቀረባ ግዜ ከም እተሰማምዓ ይፍለጥ። ከም ኣካል ናይቲ ስምምዕ ኣብ ታንዛንያ ዝተታሕዙ 500 ጥርጡራት ገበነኛታት ኣብ ቀረባ መጻኢ ናብ ሞዛምቢክ ክግዕዙ እዮም። ሞዛምቢክን ታንዛንያን ነቶም ሽበራውያን ንምድምሳስ በብውልቀን ከካይድኦ ዝጸንሓ ስርሒታት ከም ዘይተዓወተ እዩ ዝግለጽ። ነቲ ብጸጋታት ባህርያዊ ጋዝ ሃብታም ምዃኑ ዝግለጽ ሰሜናዊ ሞዛምቢክ ተቖጻጺሮም ዘለዉ ሽበራውያን ካብ 2017 ብዘካየድዎ መጥቃዕታት ህይወት ልዕሊ 2200 ሰባት ከም ዝጠፍአ ጸብጻባት የረድኡ። ኣብቲ ከባቢ ተፈጢሩ ብዘሎ ጸጥታዊ ዘይምርግጋእ ልዕሊ 300,000 ሰባት ክመዛበሉ እንከለዉ፣ ልዕሊ 700,000 ድማ ተጸበይቲ ሰብኣዊ ረድኤት ኮይኖም ምህላዎም ውድብ ሕቡራት ሃገራት ኣፍሊጡ። ዝኸበርኩም ተዓዘብቲ፣ ዜና ኣብዚ ይፍጸም። ብሩኽ መዓልቲ።